ሰላም ሰላም ክቡራት ኣሕዋት፣ ከመይ ኣለኹም ኩልኹም? ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ሓውኹም ሲሞን እየ። ሎማዓንቲ ከኣኒ ከምቲ ልሙድ ሓንቲ ኣገዳሲት ዝበልኩዋ ቪድዮ ሒዘ መፅአ ዘለኹ። ሎማዓንቲ ብዛዕባ ኣብ ከተማ ከመይ ጌርካ ትዝውር፣ ሕግታት ትራፊክ ኣብ ከተማ ከመይ ይመስል እንዳዘወርኩ ከርእየኩም እየ ማለት እዩ። ሕጂ ብቐጥታ ናብኣ ከብለኩም። ጽርግያ ትርእይዎ ኣለኹም፣ እዚ ናይ 40 እዩ። ሴማፎሮ ከኣ ኣብዚ ቀጠልያ በሊዑ ኣሎ፣ ትኺለ ይኸይድ ማለት እዩ። ሕጂ ኣብዚ ቅድመይ ዘሎ፣ እዚ ጽርግያ ናተይ ጸኒሑ፣ ናትካ ኣይኮነን ጽርግያ ይብለኒ ኣሎ። ኤክስ እዚ በዚ የማነይ ዘሎ ትርእይዎ ዘለኹም ገይሮሞ ዘለኹ። ሕጂ በዚ ትኺለ እየ ክኸይድ፣ ሴማፎሮ ቀይሕ ወሊዑ ኣሎ፣ ኣብዚ ደው እብል ማለት እዩ። ሕጂ ቀጠልያ ወሊዑ ኣሎ፣ ዳይረክት ትኸይድ ማለት እዩ በዚ። ሕጂ ናብዚ ቦታ ክሕዝ እየ፣ ንጸጋም እየ ክዕጸፍ። እሃ ብጫ ወሊዓ ኣላ፣ ደው በል፣ ሕጂ ቀያሕ ኮይና ኣላ። ኣብዚኣ ስቶፕ ገብር ማለት እዩ። ሕጂ ቀይራ ኣላ፣ ኸይድ ማለት እዩ። ተኺለ ሕጂ በዚ ጸጋም እየ ክዕጸፍ ማለት እዩ። ናብዚ ተኺለ ኣቱ በዚ ከዓ ናይ ሳላሳይ ጽርግያ ትሪእዎ ዘለኹም 30 ብላ ኣሎ። ኣብዚ ሳልሳይ ማርሽ ገይረ ብሳልሳይ ዝውር ማለት እዩ። እዚ ሓባጥ ጽርግያ ይብል ኣሎ። እዚ ሓርጎጽጎጽ ከይብል ኣብዚ ቀስ ኢለ ይኸይድ። እዚ ኸኣ ናተይ ጽርግያ እዩ ማለት እዩ። እዚ የማን ጸኒሑ ኣርባዕተ ኣንጎሎ ትሪእዎ ኣለኹም። ጽርግያ ኸኣ እዩ ክብለኒ ጸኒሑ። ያ፣ ሕጂ እዚ ንጸጋም ክዕጸፍ እንተኾይነ ኣብዚ ቀዳምነት ኣለኒ ማለት እዩ። ትሪእዎ ኣለኹም በዚ የማነይ ዘሎ እዚ። እዚ ኸኣኒ ተምሃሮ ስለ ዘለዉ ኣብዚ ተጠንቀቕ ይብል ኣሎ። ሕጂ በዚ ትኺለ ይዕጸፍ ማለት እዩ። ሕጂ እዚ 300 ሜትሮ ቢንቶ ኣሎ ቅድመኻ ብለን ኣሎ። ኣብዚ ምልክት ኣብዚ ላዕሊ ዘሎ ርኢኹሞ። ማይ ክሃርም ኣሎ። ነዚ ቤትሮ ከምዚ ገይረ የጽርዮ። እዚ መገዲ ኣጋር ኣሎ። እዚ ኣብ ከተማ ኢና ዘለና ማለት እዩ ሎሚ። ኣብዚ ከዓኒ ተምሃሮ ኣለዉ ቅድመኻ፣ ቀስ በል ብላ። እዚ ምልክት ትሪእዎ ኣለኹም እዚ። 2.9 ቁመት፣ ሜትሮ ቁመት ዘለዎ ቢንቶ ብላ ኣሎ። እዚ ቅድመይ ዘሎ ትሪእዎ ኣለኹም። ያ፣ እዚ ከምኡ እዩ። ኣብዚ ኸዓ ኣለኩም፣ ከምዚ ሓባጥ መገዲ ኣሎ፣ ክልተ ሓባጥ ይብል ኣሎ። ኣብዚ ቀስ ኢለ ኸይድ ማለት እዩ። እዚ መዝሓሊ ፍጥነት እዩ። ሪዋ ኣለኹም፣ እዚኣ 40 እያ። ቀዳምነት ሃቦም ብየማንካን ብጸጋምካን ዘለዉ ትብለን ላ መጽኤን ኣብዚአን ምልክት ኣብዚኣ ኣብ ጽርግያ ዘለዋ ብጻዕዳ ደው ብል። መጽእ ኣሎ ሕጂ በዚ ጸጋም ሓደ ሕልፎ፣ ነዚ ሕልፍ ኣቢለ ኣቱ ማለት እዩ። ትሪኦ ኣለኹም፣ እታ ጽርግያ ሓቢራሃንላ ናይ 40 እያ ኢላሃኒ። ዘለኹዋ ጽርግያ ናይ 40 እያ ማለት እዩ። ዝኾነ ኣለኩም መገዲ ኣጋር ኣሎ ኣብዚ። ኣብዚ ኸዓ ኣለኩም መገዲ ኣጋር፣ ሳይክል፣ ከምዚ ክቢ ሮንዴል ኣሎ። ሕጂ ኣጋር ይመጽእ ኣሎ በዚ ደው ኢለ ይሕልፎ። ትሪእዎ ኣለኹም ሓሊፉ ኸይዱ። ንኸኣኒ ይቕጽል ማለት እዩ። ናብ ሮንዴል፣ ናብዚ ክቢ ይኣቱ፣ ምልክት ገይረ ኣቱ ማለት እዩ። ሕጂ ብዚ ምልክት ገይረ በዚ ክወጽእ ከለኹ፣ ሕጂ በዚኣ ክወጽእ እየ፣ በዚኣ ካልኣይቲ ከምዚኣ ገይረ ወጽእ ማለት እዩ፣ ምልክት ገይረ። ቢንቶ ካብ ዝነለኩም፣ እዚ ቢንቶ 3.5 ሜትሮ ብራኸ ኣለዎ። ካብኡ ንላዕሊ እንተኾይና ማኪናኻ ኣይትኣቱንኻ ማለት እዩ። ትሪኦ ኣለኻ ብራኸ ናይ ማኪናኻ ዝሕብር እዩ ማለት እዩ ንሱ። እዘን ዓበይቲ ካብኡ ንላዕሊ ስታይ ዘለወን እንተኾይነን ክኣትዋ ኣይክእላን እየን ማለት እዩ። እዚ መገዲ ኣጋር እዩ፣ ናይ ከተማ እዩ። እዚ ብዙሕ ሰብ ለነውነው ጀው ዝብል ኣሎ። እዚ ክንከታተሎ ኣለና፣ ብጥንቃቐ ክንሕዞ ኣለና። ሕጂ ብኻልኣይ ማርሽ ብዚ ቀስ እንዳበልከ ዝኸይድ መገዲ ኣጋር ኣሎ። ኣብዚ የማን ጸጋም ዝብሉ ሰብ ሳይክል ኣለዉ ገለ። እዚ ኸኣ ትርእይዎ ኣለኹም ካብ ሰዓት 3 ክሳብ ሰዓት 6 ምእታው ኣይፍቀድን ይብል ኣሎ። ሕጂ ግን ናይ ንግሆ እዩ ዘሎ፣ ክኣቱ እየ ማለት እዩ። እዚ ከዓኒ ጽርግያኻ እዩ። ኣብዚ ፓርኬሪንግ ኣይፍቀድ፣ ደው ምባል ኣይፍቀድ ይብል ኣሎ። እዚ ሰንተር ከተማ እዩ ማለት እዩ። ኩሎም ኣብዚ ኣለዉ ማለት እዩ። እቶም ኣጋር ዝበሃሉ ቆልዑ ድዮም ሳይክል ገለመለ ብምልኦም ኣብዚ ነው ነጀው እዮም ዝብሉ። ኣብዚ ብጣዕሚ ብጣዕሚ ክጥንቀቕ ኣለኒ። ብኻልኣይ ማርሺ ብቐዳማይ ማርሽን ገለ ክኸይድ ኣለኒ። ኣብዚ ሕጂ ቀዳማይ ማርሽ ገይረ ኣብዚ ደው ይብል። ትሪእዎም ኣለኹም እዞም ህዝቢ። ብጣዕሚ ብጣዕሚ ኣገዳሲ እዩ እዚ ጥንቃቐ። ሕጂ ይሓልፍ ማለት እዩ። ሓሊፎም ኣለዉ። ለኩም እዚ መዓት ዝኾና ባስ፣ መዓት ዝኾና መካይን፣ መዓት ህዝቢ እዩ ማለት እዩ። እዚ ነው ነጀው ዝብል ኣብዚ ውሽጢ ከተማ ኣብዚ ክንዝውር ከለና ኩሉ ከባቢና ክንርኢ ኣለና። ክንህወኽ ከኣ ይብልናን ብጣዕሚ ተረጋጊእና ክንዝውር ክንክእል ኣለና። እዚ ትርእይዎ ኣለኹም ማእከል ከተማ እዩ እዚ። ሕጂ ንየማን ክዕጸፍ እየ፣ በዚ ምልክት ገይረ ንየማን ዕጸፍ ማለት እዩ። ናብዚ ክዕጸፍ ከለኹ ሕጂ ከም ዝበልኩኹም መገዲ ኣጋር፣ ሳይክል፣ ገለ ገለ ኣለዉ። ንዖም ቀዳምነት ይህቦም ኩሉ ግዜ። ጽርግያ ከዓኒ ናይ 30 እዩ ዝኣትዎ ዘለኹ፣ ከምዚ ገዛውቲ ገለ መሳሊ እዩ። ይሓልፉ ኣለዉ፣ ንኹሎም ይሕልፎም። ኣብዚ ክህወኽ የብለይ። ንኹሎም ኣሕሊፈ ሕጂ ኩሎም ምስ ሓለፉ ኣነ ከዓኒ ኸይድ ማለት እዩ። ትሪእዎ ኣለኹም በዓል ሳይክል ከዓ ኣብዚ ሕለፍ ይሕልፎ፣ ቀስ ኢለ ይኸይድ። ኣብዚ ከዓ መገዲ ኣጋር ኣሎ፣ ዝሓልፉ ኣለዉ ገለ። ሕጂ ኣብ ከምዚ ይፍትኑኻ እዮም። ትፍተን ከለኻ ኣብዚ ከመይ ዓይነት ዓቕሊ ኣለካ፣ ተረጋጊእኻ ድኻ እትዝውር ኣብ ትራፊክ ወይ ስትረስ ኣለካ ድዩ? ኣብ ከምዚ እዮም ዝመዝኑኻ። ሕጂ ብዝተኻእለ ተረጋጊእኻ ክትዝውር ኣለካ እዚ ማለት እዩ። ባሳት ገለ መለ ኩለን ትሪእወን ኣለኹም። እዚ ብጣዕሚ ተረጋጊእኻ ክትዝውር ኣለካ። ሕጂ ክዕጸፍ እየ ንጸጋም ምልክት ገይረ ዕጸፍ። ጽርግያ ንሪኦ ዘለና ናይ 40 እዩ። ኩሉ ግዜ እዚ 40 ንረግጽ ማለት እዩ። ማርሽ ከዓኒ ኣብ 40 ራብዓይ ማርሽ ንጥቀም። ኣብ ከተማ ኢና ዘለና። ኣብዚ ሕጂ ኩሉ የማንካ ጸጋምካ ክተስተውዕል ኣለካ። ከባቢኻ እንታይ ምልክት ኣሎ ትሪኦ ኣለካ። ሴማፎሮ እንተሃልዩ ኣብ ቅድመና፣ ጋዝ ነዳዲ ክንገድፎ ኣለና። እቲ ሴማፎሮ ከመይ ኣሎ? ከምዚ ቀጠልያ እንተሃልዩ ቁሩብ ነዳዲ ጌርና ንውስኽ። ቀይሕ እንተሃልዩ ግን ቀስ ኢልና ንመጽእ። እንዳዝሓለት ምስ መጸት እቲ ነስታይ ከዓ ይቕየር። ሕጂ እዚ ቀጠልያ ኣሎ፣ ትኺል ኣቱ ማለት እዩ። ኣብዚ ቅድመና ሕጂ ክብላ እዚ ፍጥነት ትሪእዎ ዘለኹም 50 እዩ ኣብዚ መጺኡ ዘሎ ሕጂ። ሕጂ ኣብዛ ክቢ ኣነ ብቐዳማይ እየ ክኣቱ፣ ልክዕ ከዓኒ እዚ ናይ ጸጋማይ ጽርግያ ሒዘ ኣለኹ ማለት እዩ። ናይ ጸጋማይ ቦታ ሒዘ ኣለኹ። ኣብዚኣ ኣትየ ምልክት ትገብር ማለት እዩ። ትሪእዎ ኣለኹም እዚ ምልክት ትገብር ኣብዚኣ ፍራቻ ገይረ ብጸጋመይ ዝኣቱ ነገር የለን፣ ትኺለ ይኣቱ ማለት እዩ። ሕጂ እዚ ብጣዕሚ ዓቢ ክቢ እዩ እዚ። ሕጂ እዚኣ ፍራቻ ናይ ጸጋም ገይረ ይኾልል ማለት እዩ። ሕጂ ኮሊለ በዚኣ እየ ክወፅእ፣ ግን ቢኖ ኮሊለ ክመፅእ ከርእየኩም እየ። በዚኣ ክትወፅእ እንተኾንካ በዚኣ ፍራቻ ጌርካ በዚኣ ትወፅእ። ኣነ ግን ክኾልል እየ። ኣብዚ ኸዓ ኣለኩም መውፅኢት ንላዕሊ በዚ ክትወፅእ ተኾንካ ኣብዚኣ ምልክት ጌርካ በዚኣ ትወፅእ። በዚኣ እንተደሊኻ ከዓኒ በዚኣ ትወፅእ። እዚኣ ሮንዴል እዚኣ ክቢ እዚኣ እታ ዝዓበየት እያ። በዚኣ እንተደሊኻ ከዓኒ እዚኣ ኣለኩም መውፅኢ ፍራቻ ንየማን ጌርካ በዚኣ ትወፅእ። ኣነ ግን በዚኣ እየ ክወፅእ። ሕጂ በዚኣ ምልክት ክገብር እየ። በዚኣ ምልክት ገይረ ወፅእ ማለት እዩ። ነዚኦም በዚ የማነይ ዘለዉ ይሕብሮም። በዚኣ ትኺለ ይወፅእ ማለት እዩ። ኢኹም ኣለኹም ወፂአ ኣለኹ። ሕጂ ካብ ሮንዴል ካብቲያ ጁራ ወፂአ ኣለኹ። ሕጂ እዚ ከዓ ናይ 70 ብለን ኣሎ ፅርግያ። እዚ ከዓ ፅርግያ እዩ ማለት እዩ። ኣርባዕተ ኣንጎሎ ኣብዚ ትሕቲ 70 ዘሎ ሪኢኹሞ። ኣብዚ ቅድመይ ዘሎ ከዓ ትሪእዎ ኣለኹም ተመሃራይ እዩ። ተመሃራይ እዚ ቀይሕ ምልክት ገይሩ ኣሎ በቲ ናይ ድሕሪት ትሪእዎ ኣለኹም። ኣብ ትራፊክ ኣስኮላን ክትመሃር ከለኻ ከምዚ ይገብሩልካ ብድሕሪት ማለት እዩ። ኣብ ናይ መንግስቲ ቤት ትምህርቲ ትመሃር ትኾንካ። እዚ ቅድመይ ዘሎ ትሪእዎ ኣለኹም ቀይሕ ወሊዕ ትሪእዎ ኣለኹም። ያ እዚ ተመሃራይ እዩ። ከምዚ ተመሃሮ ዝተለጠፎም እንተሃልዮም ኩሉ ግዜ ክትጥንቀቕ ኣለካ። ካብኦም ክትርሕቕ ኣለካ። ወይ ሞተር ጠፊእዎም ገለ ሓደ ሓደ ግዜ ደው ስለ ዝብሉ እንታይ ክኸውን ኣለዎ። እዚ ኸዓ ትሪእዎ ዘለኹም ሕጂ ኸዓ ናብ ክቢ መፂአ ኣለኹ። ኣብዛ ክቢ ኸዓ ንሕጂ ትኽ ኢለ እየ ክኸይድ ማለት እዩ። ወላ ሓንቲ ምልክት ኣይገብርን እየ ትኽ ኢለ ክኸይድ እንተኾይነ። ኣብዚኣ ክወፅእ ከለኹ ግን ምልክት ገብረሉ ነዛ በዛ የማነይ ዘሎ ምልክት ግብር ኣቢለ ውፅእ እብል ኸይድ። እዚ ኸዓ ናይ 100 ይብለኒ ኣሎ ፅርግያ እዚ ትኽ ኢለ ክኸይድ ተኾይነ ማለት እዩ። ኣነ ግን በዚ እየ ክዕፀፍ፣ በዚ መውፅእ ንሀለ በዚ እየ ክወፅእ ኣነ ማለት እዩ። እዚ ምልክት ትሪእዎ ዘለኹም ፅርግያ ንኽልተ ይኸይድ ኣሎ ማለት እዩ። እዚ ዘለኽዎ ፅርግያ እዚ ናይ 70 እዩ። ኣብዚ ግን 70 ክኸይድ ኣይክእልን እየ። እዚ ሕማቕ ኣንጎሎታት ስለ ዝኾነ ባዕለይ የወሃህዶ እቲ ፍጥነት ማለት እዩ። ማኪና ኮንትሮል ከም ዝገብራ 40 ገለ ይኸይድ። ሕጂ ክፅምበር እየ። እዚ ፅርግያ ትሪእዎ ዘለኹም እዚ 70 ይብል ኣሎ። ምልክት ገይረ ይኣቱ በዚ። በፀጋመይ ዝመፁ ሪኤ ብናህሪ ይኣቱ ማለት እዩ ናብዚ። ሕጂ ናይ 70 ፀኒሑ እዚ ቅድመይ ዘሎ ከዓ ትሪእዎ ዘለኹም ናይ 100 እዩ ማለት እዩ። ሕጂ ንፍጥነተይ ናብ 100 ይገብር፣ ጋዝ ይህባ፣ ሓይሊ ህባ ማለት እዩ። ትሪእዎ ኣለኹም። እዚ ናይ 100 እዩ። ኩሉ ግዜ ኣብ ናይ 100 100 ክትከይድ ኣለካ ማለት ክሳብ 90 እንተ ወሓደስ ክሳብ 90 ክትረግፅ ኣለካ ኣብዚ ናይ 100 ማለት እዩ። እቶም ብድሕሪኻ ዘለዉ ዝተሃወኹ ክህልዉ ይኽእሉ፣ ካልእ ማልእ ዝምሕለፊ ስለ ዘይብሉ፣ እዚ ሓደ ፅርግያ ስለ ዝኾነ ኣብ ከምዚ ልክዕ እቲ ዘሎ ፍጥነት ክትረግፅ ኣለካ። 100 ይብል ኣሎ፣ እዚ ልክዕ 100 ትኸይድ። ካብኡ ንላዕሊ ክትከይድ የብልካን። ዝተሓተ ከዓ ን90 ማለት እዩ ከም ዘለኩም። እዚ ከዓ ክልተ ፅርግያ ናይ መሕለፊ ኣለዎ ማለት እዩ። ተሃዊኹ ክሓልፍ ዝደለ በዚ ፀጋማይካ ክሓልፈካ ፍቑድ እዩ። ብየማን ክሓልፍ ግን ፍቓድ ሕጊ ኣየፍቅድን እዩ። ኣነ ኩሉ ግዜ ተረጋጊኤ በዛ የማን ኸይድ። ዞባ ሰላም እያ እዛ የማን። ኣብዚ ክትሪእዎ ኣለኹም እቲ ክልተ ፅርግያ ተወዲኡ ኣሎ ይብል ኣሎ። ድሕሪ 400 ሜትሮ ክውዳእ ይብል ኣሎ። በቃ ኣብዚ ቅድመይ ንሀለኩም ተወዲኡ ኣሎ ንሱ ይብል ኣሎ። እታ ፅርግያ ሕጂ ኣብ ሓንቲ ትሕወስ ኣላ። ኣብዚ ከዓኒ ድሕሪ 200 ሜትሮ 70 ይብል ኣሎ። ንሀለኩም እዚ ማለት እዩ። እታ ፅርግያ ተወዲኣ ኣላ ብለካ ኣሎ። ኣብዚ 70 እዩ ፍጥነትካ። ኣብዚ ኣውርዶ ናብ 70። ነዚ መራኸቢ ሕለፍ ምስ በልኮ ኣብዚ 100 ይብል ኣሎ። ሕጂ ኣብዚ ሕጂ 100 ይረግፅ ማለት እዩ። እቲ ፅርግያ ናተይ እዩ። 100 ትኺለ ይኸይድ። እዚኣ ኸ ናይ መዕረፊ ትሪእዋ ኣለኹም። ኣብዚኣ ዘላ ቦታ እዚኣ መዕረፊት እያ። ትሪእዋ ኣለኹም። ናይ ሓበሬታ እያ ኸዓኒ። ንፅርግያ ናይ 100 እዩ። ሕጂ ይኸይድ ኣለኹ ብ100። በዚ ቅድመይ ክዕፀፍ እየ። ሕጂ በዚ ክዕፀፍ ከለኹ ሕጂ ቀዲመ ምልክት ይገብር። ትሪእዋ ኣለኹም። ንፀጋም ትዕፀፍ ዘላ ናብኣ እያ ክኸይድ። ኣነ ሕጂ ነዚ ድሕረይ ዘሎ ሓቢረ ናብዚኣ ይዕጸፍ ማለት እዩ። እቲ ናብዚ ክኸይድ ከለኹ ብቕድሚት ዝመጹ ዘለዉ ቀዳምነት ክህቦም ኣለኒ፣ ክርኢ ኣለኒ። የለውን ነጻ እየ። ናብ ሳልሳይ ማርሽ ውርድ ኣቢለ ይዕጸፍ ማለት እዩ። ኣብ ሓሙሻይ ጸኒሑ ማርሽ፣ ኣብዚ ሻዱሻይ። ሕጂ ኣብዚኣ ከዓኒ 80 እዩ ጽርግያ እዚ ይብለኒ ኣሎ። ናይ 80 እዩ እዚ። እዚ ላንድስቬግ ይበሃል በዚ ናይዚ ዓዲ ቋንቋ። እዚ ክልተ መካይን ጥራይ ማለት እዩ። ትኸደሉን ዝመጻ ከኣ ኣለዋ። ቢኖ ኣንጻርካ ዝመጻ ኣለዋ። እምበር ኣብዚ መምለሲ ወይ ክልተ ጽርግያ ዝሕልፍ ኣይኮነን እዚ። ኣብዚ ቅድመይ ከዓኒ ፍጥነት 70 ብል ኣሎ። ሕጂ ጋዝ ይገድፎ። ቁሩብ ፍሬኖ ሕዝ ኣቢለ ማኪና የዝሕላ፣ ናብ 70 የውርዳ። ሕጂ ጋዝ ይገድፎ እየ። ናብ ከተማ ይኣቱ ስለ ዘለኹ፣ በቲ ዘሎ ሓይሊ ቀስ ኢላ እንዳዝሓለት ትመጽእ ባዕላ። 40 ይብል ኣሎ። ሕጂ እዚኣ 40 ክኸውን ኣለዎ ፍጥነት። ልክዕ 40 እንተዘይመጺኡ፣ ፍሬኖ ገይረ ኣጉድል የብሎ ማለት እዩ። ትሪእዎ ኣለኹም፣ 40። እዚ ኸዓ መገዲ ኣጋር ኣለካ ኣብዚ ይብል ኣሎ። ትኽ ኢለ እኸይድ ማለት እዩ። እዚኣ ርብዕ ኩርናዕ ኣብዚ ቅድሚት ዘላ ምልክት ትሪእዋ ኣለኹም ኣብዚ ፓሎ፣ እዚኣ ጽርግያ ናትካ እዩ ትብል ኣላ። እዚኣ እንተሃለያ ኣብዚ ኣነ ቀዳምነት ኣለኒ። እቶም ብጎድኒ ዝኣትዉ ካብ ፓርኬሪንግ ዝወጹ ይጽበዩኒ ንዓይ ማለት እዩ። እዚ ቀዳማይ ጽርግያ ናተይ እዩ ማለት እዩ። ኣብዚ ቅድመይ ከኣ ኣለኩም መገዲ ኣጋር ይብል ኣሎ። ኩሉ ከባቢኻ ትርኢ፣ ኣጋር ቀዳምነት ትህቦ። ኣብዚ እኒኤው፣ ኣብዚ ቅድመይ ከኣ ትርእይዋ ዘለኹም፣ ኣነ ንየማን ክዕጸፍ ተኾይነ ቀዳምነት ኣለኒ። ጽርግያ እዩ። ኒነው እንተኾይነ ግን፣ ትኽ ኢለ ክኸይድ እንተኾይነ፣ ብየማን ንዝመጸ በዚ ቀዳምነት ክህቦ ኣለኒ። ሕጂ ዘሎ የለን፣ ምልክት ገይረ ይኸይድ ትኽ ኢለ ማለት እዩ። ኣብዚ ቅድመይ ከኣ ንሀለኩም፣ ሳይክል መሕለፊ ኣሎ። ፓርኬሪንግ ኣብዚ ኣይትገብርን ኢኻ ብል ኣሎ። ናይ ባቡር፣ መገዲ ባቡር ከኣ ኣሎ ብል ኣሎ። መገዲ ባቡር ስለ ዘሎ ተጠንቀቕ ብል ኣሎ። ልቺ ስለ ዘሎ ግን ልቺ ኣይወልዕን። ልቺ ገይሩ ይሕብረኒ እዩ ባቡር እንተመጽያ። ሕጂ ናጻ እዩ ዘሎ ኩሉ እኸይድ ማለት እዩ። ኣብዚ ከኣ ንሀለኩም ሕጂ ንጸጋም እየ ክዕጸፍ ኣነ። ምልክት ስለ ዘሎ ኣብዚ ናይ መጠንቀቕታ ምልክት፣ እዚ መጠንቀቕታ ምልክት ንኹለን ብየማነይን ብጸጋማይን ዝመጻ ቀዳምነት ይህበን፣ ይሕልፈን፣ ብድሕሪኡ ምስ ሓለፋ ኩለን ይኣቱ ማለት እዩ። ሰላም ምስ ኮነ ኩሉ ይኣቱ ተኺለ። ኣብዚ ከኣ ንሀለኩም ሓባጥ መገዲ ኣሎ ይብል ኣሎ ኣብዚ ቅድመይ። ኣብዚ ከኣኒ ማርሽ ጉድል ኣቢለ ቀስ ኢለ ይኸይድ ማለት፣ ሓርጎዝጎዝ ዘብል ጽርግያ ማለት እዩ። እዚ ከምዚ ናይ መገዲ ኣጋር 30 ደቂቕ ፓርኬሪንግ ይፍቀደካ እዩ ዝብል ኣሎ። ኣብዚ ከኣኒ፣ ኣብዚ ከኣ ኣለኩም ደጊሙ መገዲ ኣጋር ማለት እዩ። መገዲ ኣጋር ክህሉ ከሎ ኩሉ ግዜ ክትሪኦ ኣለካ፣ የማንካ ጸጋምካ እንዳረኣኻ ክትከይድ ኣለካ። ብጣዕሚ ገዳሲ እዩ። እዚ ከኣኒ ፓርኬሪንግ ኣይፍቀድን እዩ ጠቕላላ፣ ዋላ ደው ምባል ኣይፍቀድን እዩ፣ ግን ጽርግያኻ እዩ ይብል ኣሎ። እዚ ከኣ መገዲ ኣጋር እዩ ንሀለኩም። ኣብዚ ከኣኒ ፓርኬሪንግ ምግባር ኣይፍቀድ፣ ደው ምባል ኣይፍቀድ ትብል ኣሎ። ኣብዚ ቅድመይ መገዲ ኣጋር እዚ፣ እዚ ኣርባዕተ ርብዕ ኩርናዕ እዚኣ ከኣ መገድኻ ይብለኒ ኣሎ። እዚ መገደይ እዩ። ዝኾነ ዝኣትወኒ የለን። ቀዳምነት ህቡኒ ንዓይ ማለት እዩ። ጥንቃቐ ግን ዝመስልዎ የለን ኩሉ ግዜ ክትዝውር ከለኻ። ሕጂ ኣብዚኣ ሓንቲ ክነግረኩም ኣብኡ ከለኹ፣ እዛ ቅድመይ ዘላ ማኪና ትርእይዋ ኣለኹም፣ ጽርግያ ናይ 40 እዩ። ካብኣ ልክዕ 40 ሜትሮ ክፍለ ኣለኒ፣ ቦታ ክህብ ኣለኒ። ዝኾነ ፍሬን ሒዙ ደው እንተ ኢሉ፣ መታን እኹል ግዜ ክህልወኒ ደው ንኽብል። ፓርኪንግ ክገብር ከለኹ እዚኣ ሕጂ ትርእይዎ ኣለኹም፣ ካብዚ ኩርናዕ 10 ሜትሮ እትው ኢለ ክገብር ኣለኒ። ሕጂ ይምለስ ማለት እዩ። ቁሩብ 10 ሜትሮ ዝኸውን ንምለስ። ያ፣ ኣለኩም እዚኣ። ካብቲ ጎደና ልክዕ 10 ሜትሮ ዝኸውን ርሒቐ ኣለኹ። ሕጂ ብዚኣ ፓርኬሪንግ ገብራ ማለት እዩ። ትሪእዋ ኣለኹም። ፓርኬሪንግ ኮይና ኣላ፣ 10 ሜትሮ ዝኸውን ርሒቓ ኣላ። እዚኣ እያ ማለት እዩ። ከምዚኣ እያ። ናይ ሎማዓንቲ እዚኣ እያ ነይራ። ማለት እዩ። ኣብ ቀጻሊ ብኻልእ ቪድዮ ክመጽኣኩም እየ። ክሳብ ሽዑ ሰሰናዩ። ሓውኹም ሲሞን እየ ካብ ዳዕሮ 5 ሜድያ። ቻው ቻው።